سلام ጥዕና በልና ፍቷትን ክብራትን ቤተሰብ ትግራይ ብሮድካስት ሰርቪስ ንዕለተ ሶኒ 19 መስከረም 2018 ዓመተ ምህረት ዝተዳለሙ ሓድሽትን አገደስትን መዕባለታት ሒዝናልኩም ቀሪብና ኣለና ሓበራዊ ጻንሒትኩም ሳናካውን በመዕዳም ብናበ ዘርዘራቶም ተሰጋጊርና ኤዲቶሪያል ጊዜያዊ መንግስቲ ትግራይ ጀሚርዎ ዘሎ ለዝብን ምርዳን ደቂ ትግራይ ንድገፍ ኣብቲ ጉባኤ ተደሪኾም ዝለዓሉ ሕቶታት ቅሬታታት ዝጎደሉ ዝበሃሉ ውክልናታት መሊኻ ንኩሎም ሓሳባት ዘተኣናግድ ክኸውን እውን ሓተት ትግራይ ናይ ኩሎም ተጋሩ ዝገብር ውፅኢት ክህልዎውን ሓቅነትን ተኣማንነትን ክህልዎ ንላቦ ህጹጻትን መሰረታዊን ረብሓታትን ተጋሩ ክንጸሩ ስትራቴጂካዊ ድሌታት ተጋሩ ናብ ሓደ ኣኪብካ መዋጽኦ ንምምጻእ ናይ ባዕሉ ግደ ክጻወት ዘለና እምነት እውን ንገለጽ ሓይሊ ተጋሩን ረብሓ ህዝቦም ዝጠቅም እምበር ሓድነቶም ክዘርግ ከም ዘይግባእ ንኣምን ትግራይ ብሮድካስት ሰርቪስ ክብራትን ክብራንን ተኸታተልትና እምበር ሕዚ ድማ ናብ ናይ ሎሚ ቀንዲ ኣርእስተ ነጥብታት ኢና ናባኹም ከነብል ካብ መቐለ ጥዑም ብስራት ይስማዓሎም ሚኒስትሪ ጉዳያት ወፃኢ ኣሜሪካ ንኢትዮጵያ መጠንቀቕታ ሂቦም ኣብ ትግራይ ናይ ሃገርነት ሕቶ ንምቕራብ እዋኑ ሕዚ እዩ እውን ተባሂሉሎም ብኻልእ ወገን ኣብ ትግራይ ብረት ኣሜሪካ ስልጣን ምስ ምዕቃብ ኮነ ብሕድሕዳዊ ግጭት ስልጣን ንምምንዛዕ ምፍታን ንህልው ኩነታት ዘየገናዘብ ስሑት መንገዲ ምዃኑ እውን ተገሊጹሎም ጻውዒት ኢሳያስ አፈወርቂ ኣስመራ ካብ ዝርከብ ቤት ጽሕፈት ኤምባሲ ኣሜሪካ ምላሽ ረኺቦም ብኻልእ ሓበሬታ ህወሓት ማሕበረሰብ ዓለም ንጻውዒተይ ጸማም እዝኒ ሂብዎ ክብልዎ ይስሎ ዘሊልና ንጅምሮን እናቶን ኩናት ከም ዘይህሉ ኣብ ግምት ኣትዩ ሕብረተሰብና ተረጋጊዩ ዕለታዊ ተግባራቱ ከስጥን ነዚኣቶምን ካልኦት ኣገደስቲ ምዕባለታትን ኣብ ሰዓት እዚ ትግራይ ብሮድካስት ሰርቪስ ከካፍለኩም እዩ ምሳና ጽንሖም ብቐዳምነት ሓድሽ ጸብጻብ ሚኒስትሪ ጉዳያት ወፃኢ ኣሜሪካ ንኢትዮጵያ መጠንቀቕታ ሂቦም ኣብ ትሕቲ ስርዓት ኣብዪ ኣሕመድ ኣብ ኢትዮጵያ ዘሎና ኢንቨስትመንትን ንግድን ሃዋህው ዝሕዝን ምዃኑ ብምግላጽ መጠንቀቕታ ሂቡሎም እቲ ናይ ሕዚ ጸብጻብ ቁጠባዊ ፖለቲካዊ ጸጥታዊ ብድሆታት ሓዊሱ ቀጻሊ መዋቕራዊ ብድሆታት ኣብ ኢትዮጵያ ወፍሪ ንምግባርን ንግዲ ንምስራሕን ዕንቅፋታት ምዃኖም የረጋጊጹ ዘሎ ስርዓት ኣብዪ ኣሕመድ ፖሊሲ ኣሜሪካ ተቐቢሉ ናይ ሊበራላይዜሽንን ፕሪቫታይዜሽንን ኣጀንዳ ይሰርሕ ከም ዘሎ እኳ እንተገለጸ ኣሜሪካ ግን ብግምጣሉ እቲ ስርዓት ንቁጠባ ዝዕንቅፉ ብርከት ዝበሉ ብድሆታት ክምልስ ከም ዘይኽእል እያ በዚ ሪፖርት ኣቢላ መጠንቀቕታ ሂባ ዘላ ንኣብነት ምምሕዳር ኣብዪ ኣሕመድ ናይ ወፃኢ ኢንቨስትመንት ክስሕብ ዘይምኻሉ ብሰንኪ ስእነት ሰላም ትሕት መጠናታዊ ካብ ግብሪ ምርካቡ ኣብ መንጎ ሕጋውን ጸሊም ዕዳጋን ዘሎ ሸርፊ ወፃኢ ናብ ሓደገኛ ኣንፈት የምርሕ ምህላው እቲ ስርዓት መሰል ንብረት ዜጋታት ምሕላው ዘይምኽኣሉ ኣሰራርሓ ጉምሩክ ንምምሕያሽ ዘይምኽኣሉ ድኹም ትሕተ ቅርጽን ሎጂስቲክስን ምህላው ሰፊሕ ተግባር ጋዕዚና ምጥፍፋን ምህላው ከምኡውን ልዕልን ሕጊ ንምጥንኻር ዘይምኽኣሉ ኣብ ኢትዮጵያ ኢንቨስትመንት ከይህሉ ከም ዝገበረ እዩ እቲ ናይ ኣሜሪካ ጸብጻብ ሓቢሩ ዘሎ ከም ሳዕቤን ድማ ዋሕዚ ቀጥታዊ ወፍሪ ወፃኢ ኢትዮጵያ ኣብ 2024 ካብ ሓፈሻዊ ውሽጣዊ ፍርያት GDP ብ2.7 ሚታዊ ንታሕቲ ዘንቆልቆለ ምንባር ብምዝኻር ኣብ ዘመነ ህወደግ ኣብ 2017 ጓዝራ ፈረንጂ ካብ ዝነበረ ተመሳሳሊ ውፅኢት ብ7 ሚታዊ GDP ዝወረደ እዩ ናይ ኣሜሪካ መንግስቲ ጣዕሳ ብዝመስል መልክዑ ንድሕሪት ተመሊሱ ከነጻጽር ፈቲኑ ዘሎ ሚኒስትሪ ጉዳያት ወፃኢ ኣሜሪካ ከም ዝሕብሮ ሃዋህው ኢንቨስትመንት ኢትዮጵያ ንኣሜሪካን ካልኦት ናይ ወፃኢ ንግዳዊ ንጥፈታት ዘካይድ ሃገራትን ሓደጋ እናኾነ ይመጽ ጠንቅና ሂዚ ድማ ኣብ ትግራይ ብሽም ምኽባር ሕጊ ተጀሚሩ ብጆኖሳይድ ዝተዛዘመ ኤርትራን ሶማልያን ወታደራት ብምልኣኽ ዝተሳትፋሉ ዓለም ለኻዊ ኩናት ሓደ ኮይኖም ካብዚ ብተወሳኺ ሕዚ ዝቕጽል ዘሎ ውሽጣዊ ጎንፂ ብፍላይ ኣብ ክልላት ኣምሓራን ኦሮምያን ተወሳኺ ሓደጋ ኮይኑሎም ናብ ከምቲ ትግራይን ካልኦት ኢንቨስተራትን ዲፕሎማስኛታትን ምንቅስቓሳት ከይገብሩ ብመንግስቲ ዝግበር ገደብ ጉዕዞ እውን ካሊእ ዕንቅፋት ምዃኑ ተገሊጹሎ ኣብ ኢትዮጵያ ዝረአ ዘሎ ብሰራቕቲ ሰብ ስልጣን እቲ ስርዓት ወይ ብዕጡዋት ጉጅለታት ብተደጋጋሚ ንብረት ምምንዛዕ ክትራንጠጠው ንምባል ስርዓት ኣብዪ ጣልቃ ናይ መተዓዋወሙ ድርት ምዃኑን ተጸብጻብ ኣመልኪቱሎ ካብዚ ሓሊፉ ስርዓት ኣብዪ እኹል ሓለዋ መሰል ንብረት ዘይምግባሩ ድማ ብተኸታታሊ ብሽም ኮሪደር ልምዓት ማለት እውን ስርዓት ኣብዪ ብዓሰርታት ሽሓት ዝቑጸሩ ነበርትን ትካላት ንግደን እንኮላይ ብወጻእተኛታት ዝውነኑ ኣካላት ብቐሊል መጠንቀቕታ ወይ ብውሑድ ካሕሳ ንብረቶም ኣፍሪሱ ክንቀሉ ምግባሩ ጠንቂ ስጋት ኣፈርቱ ምዃኑ ሚኒስትሪ ጉዳያት ወፃኢ ኣሜሪካ ኣረጋጊጹሎ እቲ ሚኒስትሪ ወሲኹ ገለ ንሃዋህው ወፍሪ ንምምሕያሽ ዝዓለሙ ዝመስሉ ፈተነታት ዝተፈተኑ ከም ዘለው ካብዚኣቶም ኣብ 2020 ጓዝራ ፈረንጂ ዝወፅእ ሕጊ ወፍሪ ቅድሚ ሕዚ ብመንግስቲ ዝውነኑ ዝነበሩ ከም ቴሌ ዝኣምሰሉ ትካላት ናብ ውልቀ ሰባት ምስግቃርን ከምኡውን ስርዓት ሸርፊ ብዕዳጋ ክውሰን ምግባር ብኣወንታ ዘለዓለ ኮይኖም እዚኣቶም ተግባራውነቶም ከይቐጽል ርኡይን ነባርን ብድሆታት ግን ገና ኣለዉ ብምባልን ኣብ መላእቲ ሃገር ብፍላይ ኣብ ክልላት ኣምሓራን ኦሮምያን ዘሎ ንጡፍ ጎንፂ ኣብ ትግራይ ናብ ግጭት ንምምላስ ዘስግእ ፖለቲካዊ ወጥሪ ንዓበይ ምምፁ ድኹም መሰል ንብረት ኣብ መንጎ ዘይተመጣጠነ ርሕቀት ሸርፊ ወፃኢ ኣብ ጸሊም ዕዳጋን ባንክን ንቐጻሊ ሕፅረት ገንዘብ ሸርፊ ወፃኢ ሓደገኛ
ሓደገኛ ሳዕቤን ከም ዘሎ እቲ ናይ ኣሜሪካ ሚኒስትሪ ኣመልኪቱሎ ብመሰረት ፀብጻብ ሚኒስትሪ ጉዳያት ወጻኢ ስርዓት ኣብይ እቲ ኮሪደር ልምዓት ዝበሃል ካብ ደቂ ሃገርን ዓለም ለኻውያን ኣውፈርትን መሬትን ንግዳዊ ትካላትን ንምንዛዕ ከም መሳርሒ ይጥቀመሉ ኣሎ ብፍላይ እቲ ፀብጻብ ኣብዚ ኣትሪሩ ዝነቐፈሉ ጉዳይ ኣብ መጋቢት 2024 ቀዳማይ ሚኒስትር ኣብይን ምምሕዳር ከተማ ኣዲስ ኣበባን ኮሪደር ልምዓት ወይ ልምዓት ካንሸሎ ዝብል ፕሮጀክት ኣበጊሱ መንግስቲ ኢትዮጵያ ብ10 ሽሓት ዝቁፀሩ ነበርትን ትካላት ንግድን ብወጻእተኛታት ዝውነኑ ሓዊሱ ኣባሪሩ ንብረቶም ብውሕድ መጠንቀታ ወይ ካሕሳ ከይተዋሃቦም ኣፍሪሱ ክብል ዝኸሰሱ ኮይኖም ወጻእተኛታት ዝውነና ትካላት ንግዲ ከለ ካብዞም ምዝንባላት ፈጺሞም መጠንቀታ ከይተዋሃቦምን ብጠመንጃ ከም ዝተመዛበሉን ይሓቢሩ ዘሎ እናተበላሸወ ዝኸይ ዘሎ ፖለቲካውን ፀጥታውን ሃዋህው ኢትዮጵያ ከም ዝሸቐል ዝገልጽ ትጸብጻብ ብታሪኻዊ ቅሬታታት ውድድር ሃፍቲ ክርክር መሬት ከምኡን ፖለቲካዊ ኣጀንዳ ተደሪኹ ኣብ ብሄር ዝተመርኮሰ ግጭታት እናበዝሐ ይቕጽል ከም ዘሎ ኣረዲሎ ከም ውጽኢት ድማ ኢትዮጵያ ብሰንኪ ፖለቲካዊ ዘይምርግጋዕን ዘይውሕስነትን ኣማኻሪ ጉዕዞ ኣሜሪካ ነታ ሃገር ኣብ ደረጃ 3 ተሰሪዑ ንዓብ ገበንን ሓደጋ ምምንዛዕ ንብረትን ስለ ዘሎ ናብታ ሃገር ጉዕዞን ምግባር ምጥንቃቕ ይደሊ ይብል ሚኒስትሪ ጉዳያት ወጻኢ ኣሜሪካ ስርዓት ኣብይ ኣሕመድ ኣብ ሕዳር 2020 ኩናት ኣውጁ ጆኖሳይድ ምስ ፈጸመ ኣብ ሕዳር 2022 ስምዕ ፕሪቶሪያ ፈሪሙ ስምዕ ተንጠልጢሉ ክጸንሕ ገይርዎ ከም ዘለውን ይፍለጥ እዮም ኣብ ማእኸል እዚ ካብ ጉንበት 2023 ኣቆጻጽራ ፈረንጂ ጀሚሩ ምስ ፋኖ ይዋጋእ ዘሎ ማዕረማዕሪኡ ኣብ መንጎ ሰራዊት ሓርነት ኦሮሞን ስርዓት ኣብይን ውግእ ኣብ ገለ ክፋል ክልል ኦሮሚያ ይቐጽል ኣሎ እዚ ከምዚ ኢሉ እንከሎ ኣብ ትግራይ ፖለቲካዊ ወጥርን ግጭት ዳግማይ ናይ ምውላዕ ሓደጋን እናወሰኸ ይኸይድ ኣሎ ከም ሳዕቤን ድማ ኣብ ዝሓለፉ 7 ዓመታት ኣብ ትሕቲ ስርዓት ኣብይ ኣሕመድ ብሰንኪ ድኹም ምሕደራ ቁጥባዊ ጉጉይ ምሕደራ ከምኡን ምብዛሕ ዕጥቃዊ ግጭታት 73 ሚእታዊ ህዝቢ ኣብ ብዙሕ ሸነኻዊ ድኽነት ዝጠሓል ኮይኖም ተወሳኺ 18 ሚእታዊ ድማ ኣብ ጫፍ ብዙሕ ሸነኻዊ ድኽነት ከም ዘሎ ይዝግለጽ ዘሎ ኣብ ነብሲ ወከፍ ክልል ኢትዮጵያ መጠን ድኽነት ብቁልጡፍ ይውስኽ ኣሎ ልዕሊ 21 ሚልዮን ሰባት ህፁፅ ሰብኣዊ ሓገዝ የድልዮም 4.7 ሚልዮን ውሽጣዊ ተመዛበልቲ ሰብኣዊ ሓገዝ የድልዮም እዚ ድማ ምግቢ መጽለልን ኣገልግሎት ጽሬትን ሓዊስዮም ብሰንኪ ጎንፅን ዘይምርግጋዕን 5500 ኣብያተ ትምህርቲ ዝተዓጽዋ እንትኾና ካብዚአን እተን ናይ ትግራይ ኮነ ተባሂሉ ከዓንዋን ክዘምታን ዝተገበራየን ኣብ ዝዋን እዚ ልዕሊ 9 ሚልዮን ኣብ ዕድመ ትምህርቲ ዝርከቡ ህጻናት ካብ ትምህርቲ ወጻእ ኮይኖም ኣለዉ ትምህርቲ ትግራይ ምስ ሃገራዊ ኩነታት ብምንጽጻር ኣብ ዝሕዚ እዋን ካብ 40 እስከ 54 ሚእታዊ ኣብ ዕድመ ትምህርቲ ዝርከቡ ህጻናት ትግራይ ጥራሕዮም ተመዝጊቦም ዘለዎም ዳርጋ ፍርቂ ማለት እውን 1.2 ሚልዮን ካብ ትምህርቲ ወጻኢ ዘለዎም ምቁራጽ ትምህርቲ ዝምልከት እውን ኣብ ትግራይ ዘሎ መጠን ካብ ትምህርቲ ምቁራጽ 46 ክሳብ 60 ሚእታዊ ኮይኑ ካብቲ ሃገር ማእኸላይ ደረጃ ኣዝዩ ዝለዓለ እዩ ኣብያተ ትምህርቲ ትግራይ እውን እንተኾነ ብኣሽሓት ዝቑፀሩ ኣብያተ ትምህርቲ ዓንየን እየን ብዙሓት ተዓፅዮም ወይ ከም መዕቆብ ተመዛበልቲ ወይ ወታደራዊ ማዕስከራት ዝኾኑ ኣለዉ እዮም ቁፅሪ መምሃራን ካብቲ ቅድሚ ኩናት ዝነበረ 46,000 ናብ 32,000 ዝወሪዱ እዮም ብፍላይ ምዕራብ ትግራይ ብከቢድ ዝታሰት ዞባ ኮይና ብዙሓት ኣብያተ ትምህርቲ ተዓፅየን ወይ ድሕነት የብለንን ካብዚ ብተወሳኺ ኣብ ኢትዮጵያ ሚድያን ሲቪካዊ ቦታታትን ብተደጋጋሚ ምግፋዕን ምእሳርን ጋዜጠኛታት ደለይቲ ፍትሕን ተቃዋምትን ከም ዝገደደ እዩ ሚኒስትሪ ጉዳያት ወጻኢ ኣሜሪካ ኣመልኪቱ ዘሎ እዛ መወዳእታ መስከረም 2025 ዘውፅኦ ፀብጻብ ብዛዕባ ኢንቨስትመንት ብዛዕባ ኢትዮጵያ ስርዓት ኣብይ ኣጀንዳ ሊበራላይዜሽንን ፕሪፓታይዜሽንን ብምጽራቅ ቀጥታዊ ወፍሪ ንምስሓብ ዝገብሮ ዘሎ ጻዕርታት ዝፈሸለ ምዃኑ እዩ ዘጉልህ ዘሎ ናብ ካሊ ሓበሬታት ተሰጋጊርና ኣብ ትግራይ ብረት ኣሜሪካ ስልጣን ምዕቃብ ኮነ ብሕድሕዳዊ ግጭት ስልጣን ምምንዛዕ ምፍታን ንህልው ኩነታት ዘይገናዝብ ስሑት መንገዲ ምዃኑ ተገሊጹ ኣብ ትግራይ ብረት ኣሜሪካ ስልጣን ነዊሕ እዋን ምዕቃብ ዝተገበረ ፈተነ ነቶም ክንገዚእና ባህል ትኾንን ሕብረተሰብ ኣሉታዊ ተራ ተፃዊቱ ኣንፈት ቃልሲ ትግራይ ናብ ዝተደለየ መንገዲ ክዛባዕ ገይርዎ ከም ዘለውን ይፍለጥ ብተወሳኺ መንገዲ ብሕድሕዳዊ ግጭት ስልጣን ምምንዛዕ ምፍታን ንህልው ኩነታት ዘይገናዝብ ስሑት መንገዲ ምዃኑ ተገሊጹ ኣብታ ሎሚ ብኹናት ዝደቐቐት ትግራይ ድሕሪ ሕዚ ዝሕሰብ ሕድሕዳዊ ኩናት ይቕረሞ ቅድሚ ሕዚ ምስ ፌደራል መንግስትን መዛሪቱን ዝተገበረ እውን ክኸውን ዘይነበረ እዩ ዝበሉ ነዚ ሰዓርን ተሰዓርን ክሉ ዝፅዕሩ ዘሎ ኣካላት ውድቕ ዝገበሩ ወገናት እቲ ቅድሚ ሕዛ ንፀረ ህላዊ ህዝቢ ዝተገበረ ኩናት መወዳእቱ ስልጣን ጉጅለታት ንምጽናሕ ዝተፈጸመ ጆኖሳይድ ክዝንጋዕ ዝኾነሉ መንገዲ ኣዝዩ ሕመም ክብሉ እዮም ገሊፆም ዘለዎም ብምቕጻል ሕዚ ድማ እቲ ዝኸፍአ ኩናት ሕድሕድ ይመጽእ ኣሎ እዚ ድማ ፈለማ ኣብ መንጎ ተጋሩ ዝግበር ኮይኑ ቀፂሉ ድማ ምስ ካልኦት ኢትዮጵያውያን እንኮላይ ኤርትራውያን ዝፍጸም እዩ ዝብል እምነቶም አንጸባሪቖም ኣለዉ ከም ዝፍለጥ ኣብ ትግራይ ዝነበረ ጊዜያዊ ምሕደራን ለውጢ ዝብል ምንቅስቃስ ዕጥቂ ብዘሎም ኣካላት መፈንቅለ ክልላዊ መንግስትን ነጥቃ ማህተምን ተኻይዱ ተዓልዮም ብባህሪ ወታደራዊ ዕልዋ መንግስቲ ነይሮም ቀፂሉ እውን መጥቃዕቲ ጸለመ ግፍዒ ኣብቶም ደገፍቲ ዝተባሃሉን ረኽቢ ክህልዎም ይኽእል እዩ ዝተባሃሉን ብኣማሚት ዋላ እውን ብግምት ይካየድ ኣሎ ነስዕቡ ዕጥቃዊ ቃልሲ ምርጫኦም ዝገበሩ ብዙሓት ሰባት ሓራ መሬት ኢሎም ኣብ ዝፀውዕዎ ተኣኻኺቦም ክዋግኡ ይዳለው ኣለዎም ምሕደራዊ ናጽነት ደሊና ተገፊዕና ብዕጥቂ ተወቂዕና ብሓይሊ ተዓሊና መንበሪ ስኢና ዝበሉ ሕዚ ብተመሳሳሊ መንገሲ ዓላዊኦም ክዓሉ ኣብ ምድላው ኣለዎም እዚ ተግባር ብዕርቂ ብዘተ
ዝخود أدليت تزرع محبرسب كوانت خانة تم سلطان بحيل نمعقاب علواك لو منقص زكايدو أكلات جن نتم تدفينا زبلون أو كينات يأتونا لو كولوكا إذا كم مغنيات كقرب كم زي خل زقلت وكالوت وجنات جن ناو كينات يأتونا لو يلو لعلنا مورال كوست زخل حيليلن أبى تقرأي ودو سنن ودامين نزبال سلازيلا سلطان نبعل كوست إذا قبامو بعل كوست السوق يبلو زبالو الخيديلن بماليم تقداي قبل الزوزاي بزخون يخون من قدي خالي مغنيات كوها وكم زي كل زقلت زلون تحماق سلطان منطقة كابت من جوزاي كابان النتن جلاوي باسن العلي أسرار حزي يختلو بحيل زامن مخانميو مفنك لمن قص زقبرو مر دانت إقوميوم حزي بتماسال حيلي يتقاومو زقات موم زلو زبلو زوم لزب تونكو من قد تقراي خاون كم زلو زمقتو جنات جنرال زودو بزحلف سومن كم زقلتو بأربعة شنخ كن قد مومي نايلينيان بشنخات عفار قبو وكمرة بمعراب تقراي قد كون يخل بعد دمك زودون أبزل فنت زاتو يمثل زوم بأربعة شنخ كن قد مينا زبلو بزل على زبنا وأطوارون كدقافي خوليام أبي أحمد لعل زبنا وأطوارن لوجستيكسن كأربي خوليو كلتا روير حقات كم زلو إذن قار حدن يرسران موقع بزقبرو كيدي انكفات يخون اللو زبل انتخان كالي دما ولا استسمع مع انت مسألة زلت ايشكو جيزاو محدر افريسهم سلطاني لمو ناي تقبلون زبل يوم وداي معراب تقرايكو كلتا جوجل بزوحة فلالي زلي مثلا زبل تعزبتو بمغراب امونغو تقارو زقات ما فلالي بجيكا بلزب ببراتنا مفتح مفتان دحار بسنك كلين او جيجت آتي زبل تعسان مغراب عدل زيهب حدقين يسعبين كم زلو يوم زملكتو زلوم إذا امونغو تقارو زلا فلالي نبرتاو جيجت انتمرحو كاوكو تصر تقارو تاي كم زخون كجنزابو كم زقباب محبار دمام نابي أحمد حزي توان علامة عسب كانت خنا جناب تقرأ زلوا عنقفات فلما بتجاركو قعلوا أزين نجمع بتقرأ كورم حرامريت بزبل زتا خوزلوا بحيل استنت أو سلطان حزو اللهم يوات أزبل جم كم زلوا مزقلتوا حزون نجمع قدروا نتوهلوا زجرجروا نايهل اللي خنياتات أكوب حيلتات نلزب عد لينها بنتيلهم أب تقرأ زجبر جتني سياسة فرقي نتاب تصير إرتراز السالة كتدقن كنات أب تقرأ نمكير كتعمن كله نابي أحمد ما ناس مراب زجوروا قعزو عنقفاتي غنسلوا مسفانو شعبيات أميدهم كينات أب تقرأنا محرن نوح كيت أنحو بوجيرون منجست كيد دخم يحجزام توم نكورن لعلكورن كمون جوجلا منجرينون دبرت إن كوق عزتا لو زلو أب حرام ريت على نازبلو تجارو نيمودات على من تايز بالحتة زغرب زومجنات نبعل دبرت إن سيرامن أسيرامن معرب تقرين كاليستور رجزات تقرين كمل الاستوديوم نزغال تأتي لهم ديس بوج يوم بالبوم زحسبهم انت زي كوينو كالي مرير كينات حليف كان زولت تقايم كان تتفافي خان تحزح واحد مرحز اللجزات المحدار تخوينو كالي بهرا وردتن ودكاتني بماليوم زتانقوم اتا منغو حوحدن تامتن كاي زحسب زلو كينات نمتراف دكوا زخونه ميتن من لسلاسن بخلتي وغن اي كبرن يزبل حتى بملعل دمام ابز غداي زلعل مورال زلو خوينو كقرب زخل اكل يلن اصقاميوم كلهم نخالوت حيلتات زحادر ام بمال زناي زوان وردت زغنس كاب بقا يوصلنا زبل لخموص اي خلندو بزنبتن زلو سحتات تقنيتهم نا ما خلنا مصافتنا زي يقبر موداتو كن تግራይ ልዕልዞም ሓይልታት ስለ ዝኾነትውን ናብ ዝሕሽ ሓበራዊ ስግግር ምምሕዳር ዘይእቶ ዝብል ሕቶታትውን አልዕሎም ኣለዎም ጀነራል ታደሰ ጀመሮ ለዝብን ምርዳን ዝጎደሎ መልእኻ ክድፈሉ ዝግባ ካብቲ ሕዘል ሓደገኛ መንገዲ ንምውፃእ ዝሕግዝ ተበግሶ ምዃኑውን ይመነሎም ኣብ ትግራይ ብረት ኣሜሪካ ስልጣን ምዕቃብ ኮነ ብሕድሕዳዊ ግጭት ስልጣን ንምንዛዕ ምፍታን ንህሉ ኩነታት ዘይገናዘብ ስሑት መንገዲ ምዃኑ ድማ መልእኽቲ ናይ ዝዕለት እዮም تግራይ ብሮድካስት ሰርቪስ ናብ ዝወረደ ካሊ ሓበሬታት ሰጋጊርና ካብ መቐለ ጥዑም ብስራት ይስማዓሎም ናይ ብሕት መንገዲ ኣየር ኖርዘርን ስታር ባንዴራ ትግራይ ዘንበልብላ ክልተ ኣውሮፕላናት ዓዲጉ ስራሕ ንምጅማራ ምድላው ምህላው ገሊጾም ማሕበር ኣክስዮን መንገዲ ኣየር ኖርዘርን ስታር ራብዓይ ዙር 5 ዓመት ስሩዕን ህጹን ሓፈሻዊ ጉባኤኡ ኣሳሊጡሎም ኮሚሽነር ኢንቨስትመንት ትግራይ ኣይቲ ዳንኤል መኮነን ኣብ ትግባይ ተረኺቡ ኣብ ዝሃብ ሓበሬታ እቲ መንገዲ ኣየር ኖርዘርን ስታር ዕውት ኣክስዮን ማሕበር ምዃኑን ንኻልኦት ኣክስዮናትን ዕቋርን ልቓሕን መነቓቕሒ ክኸውን ኢሎ ወሲኹ ድማ ኣብዚ ሃገር ክሳብ ዝሃለና ኩሎም ክንጥቀመሎም ንኽእል ሃፍትታት መሊና ክንውኖም ከም ዝግባ ድሕሪ ምዝኽኻር ንቐጻሊ ባንዴራ ትግራይ ዘንበልብላ ኣውሮፕላናት ከም ዘለዋና ተስፋ ንገብር ክብል ገሊጹሎም መንገዲ ኣየር ኖርዘርን ስታር ክልተ ኣውሮፕላናት ዓዲጉ ስራሕ ንምጅማር ኣብ ምድላዋት ምህላው ድማ ንምፍላጥ ተኻኢሉ እዮም قوام ترامب أو قداي زاوية إسياسة فورك ياسمرا كابزر كبيت صحفة إمباسي أمريكا تقاليهم ترمتوت إتاوي زبهال كل تاو زمرنا داقمين مسرات بغلتي وغن تصور دليت كمزلو كن رداكيلنا لنازل كوينام فولي لوغ ترامب ما صار بولوس دحر حيالو عمتات نفلماوان بدرجة العلوي أكال مس منستر قداتو زاير سرا أيتو عثمان صالح ركب بمكيادة يمسكن وتيتاو زبهال كل تاو زمرنا داقمين مسرات بغلتي وغن تصور دليت كمزلو كن رداكيلنا لنا كبل زغلت صحف أبي إمباسي أمريكا أبسمرا ونتن تبارغ اللهم كما وتيت
ድማ ኢሳያስ ብሽም ጽምዶን ሕወሓት ምስ አብይ አሕመድ ናብ ካሊ ወጥሪ ከምርሖ በምግባሩ ፖለቲካውን ወታደራዊ መሪሕነት ትግራይ ክከፋፈል ዘኽእል ጥርጣረ ብምንዛሕ ስጡም ሓድነት ትግራይ እውን ናብ ትሕዝ ዘለሉ ኩነታት ክበጽሕ ብምግባር ፖለቲካዊ መንቀራቅሮ ኤርትራ መልክዕ ክሕዝ ገይሩሎ ፕሬዚደንት ሃገር ኤርትራ ኢሳያስ አፈወርቂ ንምዕረባውያን መራሕትን ዝነበረው ፖለቲካዊ ሓልክን መረጋጋጽ ናብ ሚድያ ብዝቀረበሉ አጋጣሚ አተሓሳስባ ምዕረባውያን ብምንቃፍ ናይ ምዕረባውያን ዕሱብ ኢሎም ዝጽዋዕ ሕወሓት እውን ዕሱብ ጃንዳ ወያነ ይጥፋእ ብዝብል ቅዋም ንዓመታት እናሰርሐ መጽዮም ፕሬዚደንት ኢሳያስ ገጹ ናብ ቻይናን ሩስያን ብምዛር ድጋፉ ብምግላጽ እዘን ሃገራት ዓለም ክመርሓ ከም ዝኽእላ ተባቢዑን ኣብ ጎነን ከም ዝስለፉን አረጋጊጹን እዮም ቀዳማይ ሚኒስተር ኢትዮጵያ አብይ አሕመድ ዓሰብ ወይ ድማ ወደብ ናይ ቄሕ ባሕሪ ዋንነት አጀንዳ ገይሩ ብምልዓሉ ግን እዘን ኢሳያስ ዝፈትውን ሃገራት ቻይናን ሩስያን ንገዛ ርሰን ሩስያ ንዩክሬን ቻይና ድማ ንታይዋን ናይ ምጉባጥ ድሌት ዘለዎን ሃገራት ስለ ዝኾና ኣብ መንጎ ኤርትራን ኢትዮጵያን ከሎ ንዝኽእል ግጥም ኣብ ጎኒ ኤርትራ ደው ክብላ ከም ዘይኽእላ እኳ ዳስ ንኢትዮጵያ ክድግፋ ከም ዝኽእላ ተገንዚቡ እዮም ነዚ ድማ ሕዚ ፕሬዚደንት ኢሳያስ ናብ ሃገራት ምዕራብ ግልብጥ ኢሉ ምስ ምዕራባውያን መንግስታት ተሓባቢሩ ንምስራሕ ምስ ሰበስልጣናት አሜሪካን ሕብረት አውሮፓን ኣብ ጉዳያት ጸጥታ ቀርኒ አፍሪካን ቄሕ ባሕርን ሓበራዊ ዘተ ማለት እውን ከይውረር ሓግዙኒ ለመና ዘካይድ ዘሎ ኣብቲ ዘተ ከይውረር ሓግዙኒ ለመና ድማ ኣብ ጉዳይ ቄሕ ባሕሪ ምስ አብይ ዘይኮነስ ምስቶም በቲ ሒዝዎ ዝጸንሐ መርገጽ ክደራደር ከም ዝደሊ ዘፍለጥ ኮይኖም ሰበስልጣን ሕብረት አውሮፓ ግን 135 ሚሊዮን ህዝቢ ዘለዋ ኢትዮጵያ ተልዕሎ ዘላ ሕቶ ዋንነት ቄሕ ባሕሪ ልክዕ ስለ ዝኾነ ብሰላም ፍትሕዎ ዝብል መልስን ሚኒስተር ጉዳያት ወጻኢ ዑስማን ሳልሕ አረጋጊጾም ነጊሮሞ ዘሎ ኤርትራ ኣብ ጉዳይ ቄሕ ባሕሪ ናጽነታ ተሳነት ኣብ 2013 ዓመተ ምህረት በግደፍ እናተመርሐት ነታ ንናጽነታ ዘይተኣደነ መስዋዕት ዝኸፈለላ ህዝቢ ትግራይ ምስቲ ናጽነት ኤርትራ ሕማም ኩርምቲ ዝኾነ ፖለቲካ ሸዋ ጸሚዳ ንትግራይ ክትወርር ኣዴታትን ህፃውንትን ክትደፈር ኣባሓጉታትን ህፃናትን ከይተረፈ ንጹሃት ተጋሩ ክትጭፍጭፍ ሃፍትታትና ክትወርርን ስነልቦና ትግራዋይ ከተዕኑን እንከላ እዩ ኢሳያስ ነዚ በዓሉ ዘፍረሶ ሓጹርነት ትግራይ መሊሱ ከም ዝጥዕሞ ገይሩ ንምምዕርራይ ጽምደ ዝብል ተበግሱ ዘለዓለ ኮይኖም እዚ ተበግሶ ድማ ትግራይ ብሰንኪቲ ዝተፈጸመ ጆኖሳይድ አንጻር ኢትዮጵያ ደው ምባላ ክትቅጽል ደው ትብለሉ ግን ምስ ሙሉ ሓድነታ ዘይኮነስ ንህግደፍ ስጋት ብዘይትኾነሉ ኣብ ውሽጢ ትግራይ ንሕና ንሶምን ዝብል ፖለቲካ መርገጺ ብዝጎልህሉ ኣገባብ እዮም ወናኒ ፕሮጀክት ጽምዲ ሻዕብያ መንግስቲ ኤርትራ እዩ ብወገን ትግራይ ብምኽንያት ውዕሊ ፕሪቶሪያን ልዕሊ ኩሉ ድማ ብምኽንያት ሳን ውሽጣዊ ስምምዕ ዝበሃል ዕላው ተሳትፎ የለን ካብ ወገን ትግራይ ተሳትፎና ብውልቀ እዩ ዝብሉ ኣክቲቪስታትን ወነንቲ ሚድያን ብቁሉዕ ዝሳተፉ እንትኾን መንግስቲ ትግራይ ይኹን እቲ መንግስቲ ዝመርሕ ውድብ ሕወሓት እውን ዕላው ተሳትፎ ይብሎምን ብምሽጥር ዝግበሩ ርክባት ከም ዘለዎ ግን ዳርጋ ኩሉ ዝስማዕምዕ እዮም ነዚ ብዝግባእ አንቢቦም ትዕዝብቶም ዘካፍሉ ዘሎ ወገናት ድማ ጽምዶ ንሻዕብያ ልዕሊ ምስ ትግራይ ዓፋር ወይ ኣምሓራ ዝግበር ርክብ እዮም ምስ ትግራይ ዝግበር ጽምዶ ነቲ ኣብ መድረኽ ዓለም ክገብርዎ ዝደልዩ ጽምዶ መንጸፍን ገጸ በረከትን እዩ በማልዮም ዝገልጽዎ ዘሎ ብፍላይ ምስ ምዕራባውያን ካብ ምግትታር ናብ ምድርዳር ክገብርዎ ዝደልዩ ናይ ፖሊሲ ለውጢ ወራሪ ዝብል ታፔላ ምሕጻብ ካብ ዝወረርክምዎ መሬት ውፁ ዝብል ጠለብ ምምላእን ግድን ስለ ዝኾኖም እዮም ምዚ ጎና ጎኒ ብውሽጢ ምስ ኣሜሪካን ሕብረት አውሮፓን ሰፋሕቲ ጎስጓሳት ዲፕሎማሲ ክገብሩ ጸኒሖም እዮም ኣብ ክልቲኡ ግንባር ድማ ዓወታት የመዝግብሎ ፕሬዚደንት ትራምፕ ሓዊሱ ማርኮ ሩቢዮን ካልኦት ናይ ስቴት ዲፓርትመንት ሰባት ካብ ዝገበርዎ ዘረባታት ክንዕዘቦ ከም ንኽእል ኣብ ልዕሊ ኤርትራ ዘለዎም ጠመታ ዓብይ ለውጢ ኣሎ ሕዚ ካብ ዝወረርክምዎ መሬት ውፁ ተሪፉ ብዛዕባ ብሓባር ምስራሕ ምውጋዕ ተጀሚሩሎ ኣውሮፓ እውን ተመሳሳሊ እዮም ምስ ጣልያን ዝጸንሐ ሓርፋፍ ርክብ ሕዚ ናብ ምትሕባር ዓብይሎ እተን አንጻር ኤርትራ ተሪር ቅዋማት ብምስጓም ዝፍለጣ ስካንዲናቪያን ሃገራት እውን ብዙሕ ምልስላስ የርእያ ኣለዋ ገሊአን ብስላሕታ ምስ መንግስቲ ምስራሕ ጀሚረን ከም ዘለዋ እውን ይስማዕ እዩ ናይዚ ኩሉ ድምር ውፅኢት ድማ ኣብ ኣኼባ ሕብረት ሕቡራት ሃገራት ተራእዩ ጎና ጎኒ ተኣኺባ ሰበስልጣን ኤርትራ ዝረኸቦም ኣካላትን ዝገበርዎም ልዝባትን እንትረአ ንኢትዮጵያ ናብ ቁልቁል ዘውረደ ፀብለልታ እዮም ነቶም ሻዕብያ ካብ ትግራይ ለቂቑ ወፂኡ በማለት መረጋገፂ ዝህቡ ዝነበሩ ጀነራላት ዝርከበዎም መራሕቲ ትግራይ ድማ ሻዕብያ ካብ ባድማ ሓዊስካ ካብ ዝተፈላለዩ ቦታታት ውፃእ ከም ዘይበሃል ዝገበረ ኣብ ነፍስኻ መሸንቆ ምእታው ኮይኑሎም መርኣያ ናይዚ ድማ ቅድሚ ዓሚ ቤት ፅሕፈቱ ብናይ ዲፕሎማስኛታት ልኡኻት ዝዕለቕልቕ ዝነበረ ገዛ ውድብ ሎማዓንቲ ዘውፅኦ መግለፂ እዮም ሻዕብያ ንዲፕሎማስያዊ ዕዮ ምዕራባውያን ኣብ ዝቆፃፀሩ ዘለቆቲ ሕወሓት ድማ ማሕበረሰብ ዓለም ብፍላይ ድማ ኣደራደርቲ ኣካላት ስምዕ ፕሪቶሪያ ክትግበር ካብኦም ትፅቢት ዝግበር ኩሉ ክፍፅሙ ተደጋጋሚ ፃውዒት ኣቕሪብና ዘግየደ ዝኾነ ይኹን ተግባራዊ ምንቅስቓስ ኣይገበሩን ክብል እዩ ወቒሱ ዘሎ ሕወሓት ወሲኹ መንግስቲ ኢትዮጵያ ነቲ ዝኣተወ ውዕል ንጎኒ ገዲፉ ብሞትን ስቃይን ህዝብና ኣሽቃዕላል ሃዋህው ክፈጥር ኣኽኢልዎ ክብል ይከስሱ ዘሎ ናይ መንግስቲ ኢትዮጵያ ገበን ዘይከሓድ ኮይኑ እቲ ናይ ትግራይ ኣሉታዊ ተራ ግን ብዓብዩ ናብዚ ዘብፅሐ እዮም እቲ ብዙሕ ኣብ ኢዱ እንከሎ ከይተጠቐመ ዕድላት ዘባኸነ ገዛ ውድብ ነቶም ድሕሪ ዝሓለፈ መጋቢት 2017 ዓ.ም ብፍላይ ፀማም እዝኒ ሂቦም ዘለው ማሕበረሰብ ዓለም ኣደራደርቲ ሃገራትን ውዳበታትን ብፍላይ ድማ ኣሜሪካ ሕብረት ኣውሮፓን ሕብረት ኣፍሪካን ስምምዕ ፕሪቶሪያ ብዘይምፍፃሙ ኣብ ህዝብና ዝቕፅል ዘሎ ሰላሕታዊ ጆኖሳይድ ከብቅዕ ዕጃሞን ክዋፅኡ ይግባእ ክብል ይፀውዕ ዘሎ ኣፈፃፅማ ስምምዕ ፕሪቶሪያ ዝግምግም ፓነል ሕብረት ኣፍሪካ እውን ንተደጋጋሚ ፃውዒት ውድብና ሕወሓት ኣወንታዊ ምላሽ ብምሃብ ህልው ኩነታት ተፈፃፅማ ውዕል ክግምግምን ዘለዎ ደረጃን ማሕበረሰብ ዓለም ከፍለጥን ይግባእ ዝበለ
زبلنا إلهم مجلس أي جزا ودب تسمع معرخ ندع شش كم استوعله بس إنك تسمع زفرمو مرحت تجري زي مسمع معهم حزب تجريون معرخ ندع كم استرسعيو الرجاجيت ظلام زي بسنكي تكتيك أو تصوت عقرف أو تجري زقات أما ودك زملكت يوم صمدوها وش اللي هيك تجري مفل في الأرز على الجام كانت تتصوته نزه هندبتها وكستت صعبوز مت وتسفاز اللوم عبالتات كن بوزحاتهم هذا كباتهم حدش بوليتيكا فتاب تجري هنا جدا كوالد زجدد مخانيهم حزب تجري بز درجة نجزاتي كبير فتنا زغون اللي جزين ورن كل محزت وكلنا حزبالنا نزب الودب فتنات كجات مون كله دقاوي يوم ويد ما ودباوي امنيرم دقاوي أبقلنا هلوت أنا نافيت إيدو هابا سلطان مسحزة هو دق نجزاتي كبير فتنا زغون اللي جزين ورن كل محزت وكلنا حزبالنا نزب الودب فتنات كجات مون كله دقاوي يوم ويد ما ودباوي امنيرم دقاوي أبقلنا هلوت أنا نافيت إيدو هابا سلطان مسحزة هو دق مسكون دماء كنجت أورمارا شعبية قنبت شوعته إيسات يوم نيرام أو جزي حنفش كونات إيشي إرترا أو كلتشن عسرة ماراتون آخوة مبل عسرة روعته قباية استفت أردما أو الدباوت أقاماتي مدربهم كل من النايب عليهم سنبراتي يقدفوت أقاماتو كن بديو كم حمد لحيسو يتسنيرم لو ممكن كوم يلان دحنت حادنت يبالو ان اللي هيك بخباباونت يونجلو زي سمع يلان ميديا محبرسب بقيعه نبرت كتماتات تግራይ አፈውጪው አይኩናቴን ይብሎመሎም እዚኦም ከምቲ ኣብ መጀመርታት ተጻሱ ደጋውን ውድባውን ይኮነን እንታይ ዝተፈለየ ነገር ስረዝራአዩ ሕዝት ዕድሉ ባዕሉ ዝሓንሸሽ አካል በዚ ደረጃ ፖለቲካዊ ቅቡልነቱ ባይታ ዘቢጡ ዓቐን ዘይብሉ ተቃውሞ ዘጋጥሞ ዘሎ ዝብል ሕቶ ምልዓል አገዳስ ኮይኖም ፈሊጦም ይኹን ብዘይ ፍላጥ ገለነ ጥፍቲ ማሕበራዊ ጽምዶ ዘሎም ምዕባለን ምኽዋል ንህዝቢ ኣብዘ የዳሱ ክልህና ገበሩ ጸንሕምዮም በደል ሻዕብያን ክንርስዕ ዝተደለየ ክሳብ ዝመስል ምስኦም ዘይተሰለፈ ምስ ብልጽግና እንዳጠለፉ ኣብ ጸለመ ተሸሚሞም ይርከቡ ንሰምዎን ኣይቀንዖምን ስለምንታይ ምባል አገዳስ ኮይኑ ህዝቢ ኣብ ብልጽግና ተስፋ ስለዝገበረ ይኮነን ፌደራል መንግስቲ ስርዓት ስለዝተመሓየሸውን ኣይኮነን ዝሓሸ አማራጭ ውድብ ስለዘለውን ኣይኮነን ተቐንዲ ምኽንያት ምስ ሻዕብያ ጽምዶ ንምግባር ኣብ ትግራይ ንጸንሐ ኩሉ ምርጋሕን ምጽላምን ህዝቢ ጫፍ ድሕረት እቲ ስርዓት كستوعل سلازقبر يوم صمدو بخفا استشفنت قص بركت بمال زقلصو حدث تግራይ صمدو منسي عينتو قحكب بالاخيرات يوم شعبيا كالو تابل علينا كزمتو اركيتكت صنتات كوينات كم زنبره كل زفلطو يوم نزي كتشفن تعدي منبر اورومما يوز ጨፍጨፈና እንተበሉ ሽሕን ሚትን ገበናት ብልጽግና እንተዝድርዳርውን ዛምኖም የለን እትቃልሲ ደውዝ ብላ ይመስለንን ክብል ይዝገልጾ ኣብዚት ሳልሳይ ዘይተፈተነ መማረጽ ክፍተን አገዳስ ምዃኑን የረዳም በፍላይ ነተወሰነ ዓቅም ዘሎ መንሰይ ኣብ ዘመሓላለፎ መልእኽቲ حوحات سلزلك نبيبي كتدقف بيبي سلزلك حوحات كتدقف قدنا يكونن نخلت يوم نتسيك حدش نتقراي زمتن ودابة دقف اتودابة تزايليو فتقرى ويزم انداماتك ويزم عادخا كبلعخا قدنا يكونن قسلخان زي محاق كتبل ناوصاليخا محقاف قدنا يكونن قسلخا كي حقكا ناوصاليخا مفراد زبلو وممارت اللهم عرختي ان كتفرني مورال هزبخا السبر زربا مزراب وي مورال هزبخا نمحلاو كتبل قونت مفطار يدلن نهزبخا كبري كينخ اخا مسكوروابتي زين ناوت بوليتيكا مسرح يكاليوم السخان تزيكيلكا نزخلو قدفلهم سلام مدلاي مالت يمان قصكا تتصفعت لخا صقاماي قصكا قربكا مصبا يكونن كوينات كي صحتركا سلام الناسبكا نعرسخا مكلخال مدلاو يكاليو بوليتيكا بسوس ساعات سلستبلاشو منتكا كتصللك يكونن منتكا نافوتخا نتستبلاشو بوليتيكا مغياريو زلق فتاح إلوم اللوم بخالي حبريتا بتقراي هاجرنت حتى مغرب وانو حزي تبعيلو لام بوزح سب هاجر مخانن هاجرنت حتى مغرب وانو حزا يكونن كبلي سمع اتمخنيات تحزلو زي رجعلو كنت تقرايوم زي مرجع ملكات حيس كان هاجرنت حتى مغرب وانو حز مخانو زموقت وجنات دمام لكعيو حزي اب تقراي توسن حرقوت قصليم اذا حرقوت قص صر دما بقال سنبر كي سمعنا عبت طبيلكا كدقول بمقار يكونن اتزل جبت كنتات جن قعز هاجرنت ازيت تحمبر عنكفات يكونن كل يوم زموقت زلوم او ورح دار كلتشن 14 عام تمر سراوي تግራይ بقوتات دبر برهان قلقل متجمره كنتيبا كتما አዲስ አበባ አዳነች አበቤ መሰረት እቲ ሕገ መንግስቲ ክትግንጸሉ ተኸልዩኹም መባላት ክዝካርዮም ዘረባ አዳነች ናይ አዳነች ጥራሕ ይነበራን ኣብ ትሽዋን ሰራዊት ትግራይን ሸዋይ ግዝክስ ስለዝነበረ ብልጽግና ኾነ ተባሂሉ ቦሳነ ዝተዘረበ ዘረባ ይነሮም ኣዘስቲ ሰራዊት ትግራይን ካብ ሰበስልጣን ብልጽግና ተማሳል ሓሳብ ይቀርበሎም መንባር ይዝንጋር ዝብል ናይ ሃገርነት ሕቶ መቅራብ ዋኑ ሕዝም ኻኑ ዝምጉት ካዛ መኮዞም ሕዚ ድማ ዋና ኣዛዝ ሰራዊት ብልጽግና ዝኾነ ፊልድ ማርሻል ዝብል ማዕረግ ዝተሸከመ ብርሃን ጁላ በወግዕ ተገንጸሉ ዝብል መልእኽቱ ኣመሓላሊፉ ሰሚዕና ኢና እዚኣቶም ኩሎም ውሽጣዊ ምርዳእታ ገይሩሎም ስትራቴጂካዊ ውሳኔ ዓሪፍዎም ዝዘረቡ ዘረባታት እዮም ክብል ዝድምደም ኣጽዒቡ ድማ ሕዚ ድማ ኣብ ታሪክ ዓለም ፍጹም ተራይ ዘይፈልጥ ተግባር ይፍጽሙ ኣለዉ ተፈተው ተጸለአት ሕዚ ዘሎ ጊዜያዊ ምሕዳር ኮነት ብጌታቸው ረዳ ዝምራሕ ዝነበረ ጊዜያዊ ምሕዳር ኣብ ቅድሚ ማሕበረሰብ ዓለም ኣብ ሸዋ ቤተ መንግስቲ በወግዕን ብኣፍልጦን ኣጽዳቃይነትን ጉጅለ
بجل فاشش 4 كيلو استطايش إزبالة اتناي حاجرنت حتى مقرب وانو حزي يزبل صحفي يخون بر منجس إثيوبيا عطوقاتنا ودبان صارت بعل زتايشن أي بعل منجستين كساسلو نرى لنا إذا بزخون يخون أمخنيو كتحسبو زتقم نجاريو بيمانا إدكات أقم جاي جتكا كموك عملت يوم استكبار كالي تجري بتجارب دك أنا يمد ما يسلتي بمال شرح نايت سرعات طعام خوينا كم حد ركاية أكل جزاتي خوازتن التبل هزبي بعل خحيلتات ودي بكان يتسطى دحنتون هلون سجات أي تخونان كواداس توحسلن بر بماليو نتي تجبار زخنن بمقصال دما اتنا إثيوبيا سرعات دقا حيلتات انتي ترفاكبو كلهم مش طعامتاتون التعاقبو نهزب تجري كامل رجعت إنه متفاز جورفتنا مولو بمولو كم زي عوت مستجنزبن هزب تجري ويمليو كتنتا ويكم دلايو كتشفلوا كم زي خال مستردان الشخ بشخ زعينته سلت تطعيمو تجارون إنه علم كبالع بمقار اتتجارون أي متسنات بهاجو قاعدين مقباري زتجهزلام إذا حتى قرنت من العلك عليه اللون أزي أخل ما بقص يكبلي موجود زلام أبي هزب تجري ومليو كتأنت ويد ما نيو على هاجر كفت أريز دليم أبزي خالي مونكو يعني قريلن مخنياتو ولا ست لبت أبيلن تجزاخوه نجزيو رسول ننوت أنيحو عغمس فترة داقم نحرنتو كوادق يزبل صنع مرقات سلازلو كبل دما حسابو عراقي دلام كالي أخل ما بقص خون دما تجري كساب زاعلت أبت فيدريشن من معينتو كلنا يبلان اتمخنيات رديوم حزي بزلو جبوت كونتات دما تجري دفاكتو ستيتيام بنايب على نايت التحيلي بنايب على بوليتيكاو سرعات بنايب على كل مداوم انقصاصاتي بمحضر زلام فيدرال منقستي كابستو سنو قداتو زي مولو بملو أنصار دويل زلام سلازي زون بوقع ما بقصو إلي زامن كبل موقيتو لام كابز بتوسخ بمسارة حق منقست فيدريشن أهقراو دوات زملكت فيدرال منقست دما أهقراو دوات نايم حلو حلفنة اللام ناي نفس وكف أبال هاجر لالونت ناي فيدريشن حابراو لالونت يزبل ناي تحق منقست حق متحاسو هاجرنت نمحتات ما بقص كون كم زغل قاليت اللام أبي قبل على تجري فتمو جنوسايد ورار حيالو عادتات عاديمو بفلاي شعبية لالونت تجري دفيرو لالونت إثيوبيا واردون فتمو تجوار أبكر بايتو كل تزبي كناد تبايتو دمان نادا فاشت أبي تقبيلو بجبجبا انت دقفيو تدمج انترايون زي تبايتو خوانا فاشت بلتقنا تجري تبهل عادي أكالت فيدريشن زي مخانا زي حزو أخل من رقاقت يوم زون حتى هاجرنت نملعال أخل ما بقاس يطرح زي كونس زي حزلو بايتون دحر دقيم تجري أبال زي فيدريشن كوينا كم زي تقضلنا رقاقيت مهلو مرتو عيز بالحسابون آريبولا أبا مودة تدما تجري هاجر المقبار قرصانيا دليت نتاليو أبزوان زي أقات مكابزلو عدل زي حش عدل كم زي متزا زي تراترا يمثلنا بالسلام وقال سينا هاجر كالمسرت اندل زبل مزمور نعي أشك على اليوم أيكون ناو أفريكا أو كالو تزمعوا العادسات كواس كم زبالة قزيف زعبا مفتحك زركب بحيل انت عجبت رح مخان إنا نعزب ويتي زعبا زي تكبرن تقالستنا مثال النزار وان تخوينا حزب انت زين الدناقر زحشيم انت زي لقن حزب زهاجر وان بوقع مخنيات كم زلنا آمين الله مبزحتو يدما أبناي بعلوش تاو قدات تسميدو سلازلو ناتنا قداي كمانا قداي جيرو زرقيلو عدل عزو يوكوان تزي تبهالة بتعمقن نشتايوم مخنياتو دليت تابيت من قصر 4 كيلو سلطان جبيتو زلو فاشتاو حيل تقناي كابت فيدريشن كتوت سلازخونا سلازي قالسنا مقهاد نزان لولاويتن هاجر تقرأ يونت بلو أحوات اتقيزي حزيوم إثيوبيا هاجرنا تقرأ أفلط أمستب محبر سبعالم ولا كارو بحوزة سلح انتخونا قنا أفلط كم هابنا دحريت كم زي بلترطر يبلين يلولام وانا حتو تاتكونا زغلا مسير ترازلونا يوسن قجت بسلامة من قد بخما يفتح زبلت رحيوم معراب تقرأ زملكتا وعلي بريتوريا شخيل كابل على تفاشتا وسرعات حيال تقاط انك فترن سفيح عالم الخوز عباك خورن كابت ايت وصاي تنبو زمولو شفات خون بعلو كابتون بحيل استوات رومبوتاتات كلك ومكباريوم إيلولام ستالين قبر سلاسي بزعبات زملكت دليت منقس إثيوبيا مرح تقرأ هاجر كون زبلو تزاري بنيريوم أبز غربا واندمها جنرال ودم بيتين فيلد مارشال برهان وجلا تنتصلو بموالو نايم الحاس عنقفاتي قبل كم زباب مزراب طعام اسمع له نيروم زي ناي هاكر نتحتو بفلاينتهم اورمنيا كزاربو جميروم زنبرو مرحتي غزا ودم فصيمو زي وحطلهم زمسل كوينو امباسادور فساس كودم بانصارو هاكرنت اگداس مخان غليصو نيروم حسابات نايزوم كلت تጫፋት از سراويتن امرار حغزا ودبن قصيل كقربيو بزعبات زملكت حسابكم دما اب كومنت كتقمطو بتحتنا نحتت مسخن قبل ملعت يغاني ام زغو أنا بلا أوداتهم ذات تجراي مع رأوا إيه تجراي بروك تكوني يا دولاد تجراي دوعلة بندرة أنا نبتي أنا نبتي كاوزنا دقوا زهنسكوا جزا وصا خبال تحدى على جزا خوينو تحدى وانا وصا زبال كون نفيل مارشال سو جزا خوينو
ትግራዋይ ፀጋዕተኛ ኮይኑ ከፈለክ ክተገንፀል ኩሉ ክሕፍሮም ኣለዎ ዝብል ክሓፍሩ እዮም ዘለዉ እንታይ እየ ዝበልኩ ናይ ኣፍ ወለምታ ይኹል ኣለዉ ምስ እቲ ኣጀንዳ ዓብዪ ኣጀንዳ እዩ ትግራይ ሃገር ክትከውን ኣለዋ ዝጎደላ የለን ካብ ኩሉ ንላዕሊ ግን ንሕና ከም ተጋሩ ክንነብር ተኮይንና ትግራይ እውን ክትቅፅል ተኮይንና ሃገርና ተየድልየና መሰረቱ እዚ እዚ ጥራይ ግን ኣይኮነን ትግራይ ሃገር ክትከውን ኣለዋ ዝብል ነገር ብዞም ኣሕዋትናን ኣሓትናን ዝተጀመረ ነገር ኣይኮነን ኣብ ባይታ ዘለዎ ደዓዊ ኩነታት ዝጠልቦ እዩ ብዘይ ምንም ምግናን ምናልባት ናይ ትግራይ ሃገርነት ኣብ ትግራይ ዝኾነ መፅናዕቲ ተዝግበር ከም ኩላህና ብፍላይ ብናተይ ዕድመ ዘለዉ ብዘይ ኢትዮጵያ ካልእ ይርአየና ንብል ሰባት ተዘይኮይኑ ብፍላይ እቲ ተረካቢ ሃገር ዝኾነ መንእሰይ ነፃነቱ ኣውጁ እዩ ብሕልኑ ሸፊቱ እዩ ናይ ትግራይ ሃገርነት ከመይ ኮን ሪያላይዝ ንገብሮ ከመይ ይሰኻዕ ተዘይኮይኑ ከምቲ ዝሓለፈ ንብዙሕ ዓመታት ገለገሌናስ ልብና መሊእና ብዘይካ ኢትዮጵያ ካልእ ይርአየና ንብሎ ዝነበርና ብከምኡ ዓይነት ደረጃ ዘሎ መንእሰይ የለን እንኳ ዶ ንሱስ ቅድመ ዝሃበና ሰባት እኳ ንሃገርነት ትግራይ ኣብ መወዳእታ ሰዓት እውን እንተኾነ ዝተኻኣለና ክንገብር ኢና ንብል ኣለና ስለዚ ውዳበ ምፍጣርና ጥራይ ዘይኮነስ ኣብ ባይታ ዘሎ እውን ዝሕግዘናን ዝፀልበናን ኩነታት ስለ ዝኾነ እዚ ዝመስረትኩም ኣባላት ናይቲ ፋውንዴሽን ኣባላት ደጊመ እንኳዕ ሓጎሰኩም ከም ንዕወተሉ እውን ምንም ኣይጠራጠርን ምናልባት ካብ ተጋሩ ኣሕዋትና ብዙሓት ይኹኑ ውሑዳት ሃገርነት ትግራይ ኣየዋፅን ካብ ኢትዮጵያ ወፃኢ ክረአይ ንኽእልን እንተደለና እውን ኣይሳኻዕን ዝብሉ እንተሃልዮም እዚ ኣጀንዳ እዚ ከሰማምዕና ዝግብእ ሓደ ቁም ነገር ኣለዎ ንህዝቢ ትግራይ ትዕድል ንፍጠረሉ ንመሰል ዓርሰ ውሳኔ ብፅሑፍን ብዲፕሎማስን ዘይኮነስ ብደም ዝኸፈለ ህዝቢ እዩ እሞ ትዕድል ነመቻችሉ ሃገርነት ትግራይ ማለት ንሱ እዩ ነፃ ክትከውን ዶ ትደሊ ምስ ኢትዮጵያ ክትከውን ዶ ትደሊ ምስ ካልኦት ዶ ክትከውን ትደሊ ዝብል ምስ ማንም ተፈለየ ረኣያ ዘለዎ ትግራዋይ ኣብዚ ክንሰማማዕ ይግበአና እዚ ሓበራዊ ርድኢት ክህልወና እዩ ተኣምር ሰራሕቲ እዮም ቶም ደቅና